ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ዘኽታማት ቆልዑ ብባህልን ክብርታትን ሕብረተሰቦም ተኾስኪሶም ክዓብዩ ጻዕርታት ይካየድ ከም ዘሎ ተገሊጹ። ማእከል ኣገልግሎት ሕክምና ስኒ ከተማ ባጽዕ ዝምስገን ኣገልግሎት ትህብ ከም ዘላ ተሓቢሩ። ማዕከን ሕድሪ ሰማእታት ንምስሳን ገንዘባዊ ኣበርክቶ ተገይሩ። ኣብ ናይጄርያ ብቀቢላዊ ግጭት ልዕሊ 90 ሰባት ከም ዝተቐትሉ ተገሊጹ። ኤውሮጳዊ ሕብረትን ቻይናን ቁጠባዊ ሽርክነቶም ከደንፍዑ ተሰማሚዖም። ዘኽታማት ቆልዑ ብባህልን ክብርታትን ሕብረተሰቦም ተኾስኪሶም ብርእሰ ተኣማንነት ክዓብዩ ብዕዙዝ ተራኮም ሓያል ጻዕሪ ይካየድ ከም ዘሎ ሚኒስትሪ ዕዮን ሰብኣዊ ድሕነትን ገሊጹ። ሓላፊ ሓለዋን ክንክንን ህጻናት ኣቶ ተስፉ ሰለሙን ንኤሪና ኣብ ዝሃቦ ሓበሬታ፣ እቲ ሚኒስትሪ ኣብ ትሕቲኡ ዝእለዩ ዘኽታማት ቆልዑ ካብ ተነጽሎ ተገላጊሎም ብስድራ ቤታዊ መልክዕ ናብዮት ከም ዝግበረሎም ሓቢሩ። እቲ ሚኒስትሪ ኣብ ምእላይ ዘኽታማት ዝኽተለን ሓሙሽተ ስትራቴጂታት ከም ዘለዋ፣ ንሳተን ድማ መቕርብ ኣናዲኻ ምውጋን፣ መቕርብ ንዘይተረኽቦም ብቕዓትን ቅሩብነትን ሓተቲ ጥቡነት ብምርግጋጽ ብሕጋዊ መልክዕ ምርዓም፣ ብመጉዚትነት ከም ወለዲ ኮይኖም ክሳብ ዓቕሞም ዘፍቅዶም ምስ ዝእለዩ ምጽጋዕ፣ ከምኡውን ስድራ ቤታዊ ክንክን ዝገብር ጉጅለ ቆልዑ ብምቋም ምንባይ ምዃነን ኣረዲኡ። ብስድራ ቤታዊ ማለት ብግሩፕ ሆም መልክዕ ንዘኽታማት ምእላይ መንግስቲ ምስ ምምሕዳራትን ኮምን ብምውሃድ ኣብ 1997 ኣብ መንደፈራን ደቀምሓረን ከም ዝጀመሮ፣ ኣድማዕነቱ ተራእዩ ድማ ኣብ ኩለን ዞባታት ብጠቕላላ 300 ዘኽታማት ዝሓቑፋ 22 ጉጅለታት ከም ዝተኸፍታ ዝሓበረ ኣቶ ተስፉ፣ ኣብ 2018 ግን እቶም ተኣለይቲ ናብ ስድራ ቤታት ተጸጊዖም ነብሶም ዝኽእልሉ መደባት ስለ ዝተገብረሎም፣ ኣብ ኣርባዕተ ዞባታት ን67 ዘኽታማት ዝኣልያ ሸውዓተ ጉጅለታት ጥራይ ከም ዝተረፋ ገሊጹ። ኣብ ዞባታት ሰሜናውን ደቡባውን ቀይሕ ባሕሪ ድማ ህዝቢ ነቶም ዘኽታማት ናይ ምእላይ ሙሉእ ሓላፍነት ስለ ዝወሰደ፣ እተን ቆይመን ዝነበራ ጉጅለታት ከም ዝተዓጽዋ ኣብሪሁ። ኣብ ሚኒስትሪ ዕዮን ሰብኣዊ ድሕነትን ሓላፊ ሓለዋን ክንክንን ህጻናት ኣቶ ተስፉ ሰለሙን ኣብ መወዳእታ፣ ኣብ ስድራ ቤታዊ ክንክን ጉጅለ ቆልዑ ዝእለዩ ናይ ዕድመ ድሩትነት ከም ዘይብሎም፣ ኣብ ከባቢኦም ዝርከብ ኮም ድማ ኣብ ኩሉ ማሕበራዊ መዳያት ኣብ ትምህርቶም ይኹን ካልእ መሰላቶም ብንጥፈት ከም ዝዋሳእ ብምሕባር፣ ብድሌቶም ነብሶም ክኽእሉ ንዝሓቱ መትከሊ እግሪ ደገፍ ከም ዝግበረሎም ብተወሳኺ ኣረዲኡ። ማእከል ኣገልግሎት ሕክምና ስኒ ከተማ ባጽዕ ብቑዕ ትሕተ ቅርጽን ዘመናዊ መሳርሕን ድሕሪ ምዕጣቓ ዝተማልአ ኣገልግሎት ክትህብ ብምብቅዓ ዝነበረ ሽግራት ኣብ ምቅላል ዓቢ ኣበርክቶ ትገብር ከም ዘላ ሓላፊ እታ ትካል ዶክተር ናዝራዊ መሓሪ ሓቢሩ። ኣቐዲሙ ኣብ ምስዳድ ኩርምቲ ጥራይ ተሓጺሩ ዝነበረ ኣገልግሎታ ኣብ ሰርሖ ስንን ሙሉእ ናይ ምንጋጋ ሕክምናን ተማልእ ከም ዘላ ዝጠቐሰ ዶክተር ናዝራዊ፣ ንቕሓት ሕብረተሰብ ኣብ ምዕባይ ዘተኮረ ንጥፈታት እውን ከም ዝካየድ ገሊጹ። እታ ትካል ዝነበራ ዋሕዲ ዓቕሚ ሰብ ብምምልኡ ድማ ካብ ንኡስ ዞባ ባጽዕ ሓሊፋ ንነበርቲ ንኡሳን ዞባታት ገልዓሎ፣ ፎሮ፣ ሽዕብ፣ ባጽዕ፣ ጊንዳዕን ዳህላክን ከም እተገልግል ዝሓበረ ዶክተር ናዝራዊ፣ ኣቐዲሙ ኣገልግሎት ሕክምና ስኒ ንምርካብ ዝነበረ ሃልኪ ፍታሕ ከም ዝረኸበ ኣብሪሁ። በቲ ሞያ ካብ ኮሌጅ ዝምረቑ መንእሰያት ዝቐሰምዎ ትምህርቲ ኣብ ባይታ ብዘዕግብ ኣገባብ ይሰርሕሉ ምህላዎም ብምግላጽ ድማ፣ ዓቕሞምን ክእለቶምን ንምምዕባል ብቐጻሊ ተመክሮ ናይ ምልውዋጥ መደባት ከም ዝካየድን ጽቡቕ ውጽኢት ይርከቦ ከም ዘሎን ኣረዲኡ። ክንክን ስኒ ካብ ምሕካሙ ይቐልል ዝበለ ዶክተር ናዝራዊ፣ ዝበዝሐ ጸገማት ስኒ ብጉድለት ጽርየትን ዘይምክንኻንን ዝስዕብ ምዃኑ ብምግላጽ፣ ስነይ ተቖንዝየ ኢልካ ብጅንጅብል፣ ቆጽለ መጽሊ፣ ኣልኮላዊ መስተ፣ ምውቃጥን ካልእን ዝግበር ፍወሳ ካብቲ ቀንዲ ጸገማት ዝፈጥርን ነቲ ሳዕቤናት ዘጋድድን ብምዃኑ ክውገድ ተላብዩ። ማእከል ኣገልግሎት ሕክምና ስኒ ከተማ ባጽዕ ኣብዚ እዋን እዚ ክልተ ዶክተራትን ሽዱሽተ ተሓጋገዝትን ከም ዘለዋ ክፍለጥ ተኻኢሉ ኣሎ። ኣብ ዝተፈላለያ ሃገራት ዝነብሩ ዜጋታት ብምኽንያት 20 ሰነ መዓልቲ ሰማእታት ኤርትራ ኣብ ዘካየድዎ ናይ ዝኽሪ መደብ፣ ምንባይ ስድራ ሰማእታት ንመንግስቲ ጥራይ ዝግደፍ ጾር ኣይኮነን ብምባል ገንዘባዊ ኣበርክቶ ገይሮም። ብመሰረት ዝበጽሐና ሓበሬታ ድማ፣ ኤርትራውያን ነበርቲ ኩዌት ስውኣትና ብግብሪ ይደበሱ ኣብ ትሕቲ ዝብል ቴማ ሽምዓ ብምውላዕ ሰማእታቶም ኣብ ዝዘከርሉ ስነ ስርዓት፣ ሓንቲ ስድራ ቤት 50,000 ዶላር ከተወፊ እንከላ፣ ነፍሲ ወከፍ ስራሕ ዘለዎ ዜጋ ድማ ካብ ደሞዙ ስልዒት ከወፊ ተሰማሚዖም። ኣብ ሱዳን ካርቱምን ከባቢኣን ድማ ኣባላት ውዳቤታት ሓፋሽ፣ ማሕበረ ኮም፣ ውልቀ ሰባት ከምኡ እውን ቤተ ክርስቲያን ኣቡነ ኣረጋውን ቅዱስ ሚካኤልን ልዕሊ 9,600 ዶላር ወፍዮም። ኣውስትራልያ ኣባላት ኤርትራዊ ማሕበረ ኮም ብወፈያን ጨረታን ልዕሊ 4,400 ዶላር ኣውስትራልያ ከወፍዩ እንከለዉ፣ ሽዱሽተ ዜጋታት ድማ ንሽዱሽተ ስድራ ቤታት ስውኣት ን2 ዓመት ናይ ምእላይ ሓላፍነት ወሲዶም። ብዘይካዚ ኤርትራውያን ነበርቲ ከለንን ከባቢኣን ጀርመን 1,100 ዩሮ ከም ዘወፈዩ ካብቲ ቦታ ዝበጽሐና ሓበሬታ ኣፍሊጡ። እዚ ከምዚ ኢሉ እንከሎ፣ ኤርትራውያን ነበርቲ ሪፓብሊክ ደቡብ ኣፍሪቃ ሕድሪ ሰማእታት ንምትግባር መብጽዖም ዳግም ኣብ ዘሐደስሉ ኣጋጣሚ፣ ንመሰሰኒ ማዕከን ሕድሪ ሰማእታት ዝውዕል ልዕሊ 61,500 ራንድ ከወፍዩ እንከለዉ፣ ኣብ ከተማ ቦስተን ሕቡራት መንግስታት ኣሜሪካ ዝነብሩ ዜጋታት ድማ ንተመሳሳሊ ዕላማ 17,000 ዶላር ኣበርኪቶም። እዚ ድምፂ ሓፋሽ ኤርትራ እዩ። ኣብ ናይጄርያ ክፍለ ሃገር ፕላትዩ ቅድሚ ራብዕቲ ብዝተወልዐ ቀቢላዊ ግጭት ብውሕዱ 86 ሰባት ከም ዝተቐትሉ ማዕከናት ዜና ንሰብ መዚ እታ ሃገር ብምጥቃስ ሓቢረን። ቀንዲ መንቀሊ ናይቲ ግጭት ብዋንነት ናይ ሕርሻ መሬት ምዃኑ ተፈሊጡ ኣሎ። በዚ ድማ ዓሰርተታት ክቆስሉ እንከለዉ ብርክት ዝበሉ ኣባይቲ ከም ዝተቓጸሉ ተፈሊጡ። ነቲ ግጭት ዝኾነነ መንግስቲ ናይጄርያ ኣብታ ክፍለ ሃገር ህጹጽ ናይ ሓደጋ እዋን ድንጋገ ኣዊጁ ኣሎ። ኣብ ዝተፈላለየ ከባቢታት ናይጄርያ ዝረአ ዘሎ ዓሌታዊ ግጭታት ነቲ ብሰንኪ ቦኮ ሓራም ተኸሲቱ ዘሎ ጸጥታዊ ዘይምርግጋእ የጋድዶ ከም ዘሎ ናይ ቀረባ ተዓዘብቲ ይሕብሩ። እዚ ከምዚ ኢሉ እንከሎ፣ ቅድሚ ሳልስቲ ኣብ ማሊ ምስሕሓብ ናይ ሕርሻ መሬት ዝመንቀሊኡ ብዝተወልዐ ግጭት ልዕሊ 30 ሰላማውያን ሰባት ከም ዝተቐትሉ ካብቲ ከባቢ ዝተፈነወ ዜና ሓቢሩ። መንግስቲ ማሊ ጸጥታ እቲ ከባቢ ንምውሓስ ብርኪ ገሊጹ። ኤውሮጳዊ ሕብረትን ቻይናን ቁጠባዊ ሽርክነቶም ከደንፍዑ ተሰማሚዖም። እቲ ስምምዕ ትማሊ ኣብ ቤይጂንግ ኣብ ዝተኻየደ ዋዕላ ቁጠባ ላዕለዎት ሰብ መዚ ክልቲአን ሃገራት እዩ ተበጺሑ። ኤውሮጳዊ ሕብረትን ቻይናን ኣሜሪካ ትገብሮ ንዘላ ወሰኽ ታሪፍ ከም ዝቃወሙ፣ ብሰንኩ ድማ ኣብ ልዕሊኦም ክስዕብ ንዝኽእል ክሳራ ንምግታእ ሓባራዊ ጻዕሪ ከም ዘካይዱ ኣብቲ ርክብ ገሊጾም። ንግዳዊ ፖሊሲ ኣሜሪካ ንዓለማዊ ንግዲ ብኣሉታ ዝጸሉ ምዃኑ ዝጠቐሱ ሰብ መዚ ክልቲአን ሃገራት ብኣግኡ ዳግመ ግምት ክግበረሉ ጸዊዖም ኣለዉ። ምምሕዳር ፕረዚደንት ዶናልድ ትራምፕ ንኤውሮጳዊ ሕብረትን ቻይናን ብኣሉታ ክጸሉ ከም ዝኽእል ዝተገልጸ ወሰኽ ታሪፍ እታው ከም ዝገበረ ዘመልከቱ ጸብጸባት፣ ንሳቶም እውን ተመጣጣኒ ዝበልዎ መልሰ ግብሪ ከም ዝሃቡ የረድኡ። ኣብ ቱርኪ ኣብ ዝተኻየደ ፕረዚደንታዊ ምርጫ ፕረዚደንት ረሲፕ ጠይብ ኤርዶጋን ልዕሊ 50 ሚእታዊ ድምፂ ብምርካብ ከም ዝተዓወተ መደበር ቴሌቪዥን እታ ሃገር ሓቢራ። ብመሰረት ኮሚሽን ምርጫ ቱርኪ ካብቲ ዝተቖጽረ 99 ሚእታዊት ድምፂ ፕረዚደንት ኤርዶጋን 53 ሚእታዊት ብምርካብ ንዝመጽእ 5 ዓመታት ነታ ሃገር ክመርሓ እዩ ተባሂሉ ኣሎ። ኣብቲ ምርጫ ቀንዲ ተቐናቓኒ ፕረዚደንት ኤርዶጋን ዝነበረ ሙሓረም ኤንስ 31 ሚእታዊት ድምፂ ከም ዝረኸበ፣ እቶም ዝተረፉ ኣርባዕተ ሕጹያት ድማ ብጠቕላላ ትሕቲ 9 ሚእታዊት ድምፂ ከም ዝረኸቡ ኮሚሽን ምርጫ ቱርኪ ገሊጹ ኣሎ። ወግዓዊ ውጽኢት ናይቲ ፕረዚደንታዊ ምርጫ ዝመጽእ ዓርቢ 29 ሰነ ክግለጽ ምዃኑ ኮሚሽን ምርጫ ቱርኪ ብተወሳኺ ኣፍሊጡ። ቱርኪ ልዕሊ 81 ሚልዮን ህዝቢ ዘለዋ ሃገር እያ። ኣብ ሰፊሕ ከባቢታት ቪየትናም ዝወቕዐ ዝናብ ዘስዓቦ ብርቱዕ ዕልቕልቕን ምህማም መሬትን ሰብኣውን ንዋታውን ክሳራ ወሪዱ። በቲ ተፈጥሮኣዊ ሓደጋ ማእከላይ ሸነኽ እታ ሃገር ዝያዳ ከም ዝተሃስየ ዝሓበሩ ሰብ መዚ እታ ሃገር ብውሕዱ 20 ሰባት ከም ዝሞቱ ኣረዲኦም። በቲ ዕልቕልቕ ኣብ ትሕተ ቅርጺ ብሓፈሻ 3 ሚልዮን ዶላር ክሳራ ከም ዝወረደ ብተወሳኺ ተሓቢሩ። ኣብ ቪየትናም ብባህርያዊ ሓደጋ ዕልቕልቕ ዓመታዊ ኣማኢት ሰባት ከም ዝሞቱን ናይ ሚልዮናት ዶላር ቁጠባዊ ክሳራ ከም ዝወርድን ጸብጸባት ይሕብሩ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ዘኽታማት ቆልዑ ብባህልን ክብርታትን ሕብረተሰቦም ተኾስኪሶም ክዓብዩ ጻዕርታት ይካየድ ከም ዘሎ ተገሊጹ። ማእከል ኣገልግሎት ሕክምና ስኒ ከተማ ባጽዕ ዝምስገን ኣገልግሎት ትህብ ከም ዘላ ተሓቢሩ። ማዕከን ሕድሪ ሰማእታት ንምስሳን ገንዘባዊ ኣበርክቶ ተገይሩ። ኣብ ናይጄርያ ብቀቢላዊ ግጭት ልዕሊ 80 ሰባት ከም ዝተቐትሉ ተገሊጹ። ኤውሮጳዊ ሕብረትን ቻይናን ቁጠባዊ ሽርክነቶም ከደንፍዑ ተሰማሚዖም። ዜና በዚ ይፍጸም።